ኣብዚ ሓለፈ 3 ዓመታት ኣሰልቻውን ሚዛን ዘይብሉን ሃልወሳ ጉጅለ ብልጽግና ንሰላም ጸጥታን ከባቢና ክህውፅ ጸኒሕሎ ኣብዚ ክሰምዖን ዘስግድደካን ሕድሕድ ዝጋጮን ኣንፈት ውስሓተን መግለጽታት ማእኸላይ ቦታ ዝሕዝ ድማ እቲ ብሓሶትን ስልበጣን ዝተተኽተኸ ባህርያት ካድረታት ናይቲ ጉጅለ እዩ። ኣብዚ መቓንዚ ብሓድሽ ኣገባብ ዝቕልስ ዘሎ ብሉይ ህርፋንዚ ብሞጎታውን ሕጋውን ድርኺት ዝምራሕ ኤርትራዊ ተሓሳስብ ኣሎ። ንሱ ድማ ኣንጻር ዝልቕልቕ መቓብር ዝኾነ ጎስጓስ ብልጽግና ዝውሃብ ጭቡጥን ሕጋውን ግብረ መልሲ እዩ። ኤርትራ ነዚ ብተመልከተለ ይሳገም ዘሎ ምንሽርታት በቲ ብመግዛእታዊ ውዕላት መሰረት ገይሩ ዝተሓፀረ ብቕልጽም ሓፋሽ ተረጋገፀ ናጽነት ብህዝባዊ ሪፈረንደም ካብ ብሓግን ክብርን ዝለበሰ ዘየማትኡ ለላዊ ዶባታ ወትሩ ትጥምቶ ምዃና እዩ። ኣብዚ ቀረባ መዓልታት ካብ ሚኒስትር ጉዳያት ወፃኢ ኢትዮጵያ ዝተጻሕፈ ጉራን ሓሶትን ዝመልአ ንሃልክ ህዝባዊ ርክባት ዓሊሙ ዝተዳለወ ዲፕሎማስያዊ መልእኽቲ ብዝብል ሽፋን ዝተቐናበረ ንቕሉዕ ዓመፅ ብኽዳን ግዳይነት ክሽፍን ዝሃቀነ ኣበሃህላታት ዝሓቆፈ ናይ ማሕበራዊ መራኸብታት ዳንኬራ ክንዕዘብ ቀኒና ኣለና። እዚ ብምትኹታኽ ምጉስ ዝህቅን መንሹር ብዙሕ ኣደናቋር ነጥብታት ዝሓቆፈ እዩ። ሓደ ካብኡ ሰራዊት ኤርትራ ክልል ዶባትና ጥሒሱ ኣትዩሎ ዝብል ነጥቢ ብምቕማጥ ነቲ ብቐንዱ ብውሳነ ቤት ፍርዲ ናይ መወዳእታን ቀያድን ተባሂሉ ዝጸንዐ ሕጋዊ ዶባት ኤርትራ ፍጹም ኣይኮነን ዘስምዕ ስጉር መልእኽቲ ይርከቦ። እዚ ብቐንዱ ነቲ ብ1908 ተወሲኑ ዝሓደር ውዕል ዶባት ዳግማይ ተኸፊቱ ንድርድር ዘተኸፍት ክኸውን ዝእምም እዩ። ምክንያቱ እቲ ሰራዊት ኤርትራ መሬት ኢትዮጵያ ሒዙ ዘሎ ዝብል ነግሒ ኣየናይ እቲ መሬት ኢትዮጵያ ዝበሃል ዘሎ ዝብል ሕቶ ምስ ሓተትካ እቲ ኣቐዲሙ ዝተገለጸ ምስጢር ይጋህደልካ። ምክንያቱ ሰራዊት ኤርትራ ኣብቲ ውሳነ ቤት ፍርድን ኮሚሽን ዶብ ኤርትራን ኢትዮጵያ ነቢሉ ልኡላዊ መሬት ኤርትራ ዝኾነ ክልል መሬት እዩ ዘሎ። እዚ ድማ ነቲ ቀዲሙ ክወጣወጥ ጸንሐ ናይ ላዕላውነት ስጋት ንምምካት እምበር ካሊእ ምክንያት ዘለዎ ኣይኮነን። እቲ ካሊእ መስደመም ክፋል ናይቲ ጽሑፍ ንላዕላውነት ኣመልኪቱ ዘቐመጦ ነጥብታት እዩ። ኣብቲ ሰነድ ክታሙ ዘንበረ በዓል ስልጣን ብልጽግና ኣምር ላዕላውነት ኣብ ሕጋዊ ፍልጦ እንተዘይኮይኑ ኣብ በዝሒ ህዝብን ጂኦግራፋዊ ፍትሓውነትን ዝብል ኣጉል ፍልስፍና ከምዘይምርኮስ ዓጢዩ ዝፈልጥ በዓል ሞያ ሕግን ሚኒስትር ጉዳያት ወፃኢን ምዃኑ እዩ። እዚ ብ7 ለካቲት 2026 ብሚኒስትር ጉዳያት ወፃኢ ኢትዮጵያ ኣብ መሰኸውቲ ማሕበራዊ መራኸብታት ዝተዘርግሐ ደብዳቤ ክንየቲ ካሊእ ንዴቱ ብሉፅ ኣብነት ናይ ምልጋብ እውን እዩ። ምክንያቱ ሰብ ስልጣን ናይ ጉጅለነት ዝፍጽምዎ ዘለው ተኽተኹ ተግባራት ናብ ካሊእ ወገን ንምልጋብ ካብ ዘለዎ ምሕር ሃቐነ ዝተበገሰን ብኡ ኣቢሉ ድማ ንኤርትራ ንምኽሳስ ዘጠዓዓም መስርሕ ስለ ዝኾነ ከምዚ ሓባል በልያ ከይትቕድመይኪ ዝዓይነቱ እቲ ብኩሉ መለክዒታት ካብ መልእኽቲ ናብ ናይ ምውዕዋዕ መንሹር ዝቐርብ ጽሑፈ ዲፕሎማስያዊ ተህዲድ ኤርትራን ላዕላዊ መሬት ኢትዮጵያ ጎቢጣ ተቆጻጺራ ከምኡውን ወታደራዊ ተጻብኦ ተካይደላ ዝብል ትሕዝቶ ይርከቦ። እዚ ክስ እዚ እቲ ኣብ ዝሓለፈ 3 ዓመታት ንሕጋውነት ልዕላዊ ዶባት ኤርትራን ገማግም ባሕራን ክጻባእ ጸንሐ ስርዓት ዘቕርቦ ዘሎ ምዕዝምዛማት እዮም። እዚ ስርዓት እዚ ግን ነዚ ጥዑይ ኣእምሮ ዘለዎ ሰብ ክገብሮ ይኽእልን ተባሂሉ ዝእመነሉ ተግባራት ከመይ ይገብረሎም? ንኣምር ላዕላውነት ዘለዎ ትውፊት ሙስሊምነት ከመይ ምርኣይ ግዳሲ እዩ? ከመይሲ ኣብቲ ጽሑፍ ዝሰፈረ ክስታት በዓል ንባዕሉ ሕድሕዱ ዝጋጮን ክውንነቱ ዘፍርስን እዩ። ቀዳማይ ስትራቴጂ ቅልበሳ ተንኳይነት መንግስቲ ብልጽግና ነዚ ናይ ምትንኻይ ተግባራት ካብ ዘበግሶ ነዊሕ ግዜ ቁፂሩ ከበቅዕ ኣብዚ ናይ ሕጂ መግለፂ ግን ኤርትራ ብስጋት ወራርን ምጥሓስ ላዕላውነትን ጠቂንዋ ይርከብ። ነቲ ካብ ዓመት 2024 ጀሚሩ ብጉህድ ክንብድ በፀንሐ ብስም ላዕላዊ ተበጻሕነት ናብ ባሕሪ ዝካየድ ዳንኬራ ንመሬታዊ ሓድነትን ላዕላውነትን ኤርትራ ዝግህዝ ተጻውኦ ምዃኑ እቲ ሰነድ ኣይጠቐሶን። ኣብ ሓደ እዋን ናይ ጎረቤት ሃገር ልዕላዊ ገማግም ባሕሪ ብተፈጥሮ ዝግበአካ ምዃኑ ንኣጎጅካ ላዕላውነተይ ይገሃሰሎ ክትብል በየናይ ኣገባብ ኣህጉራዊ ሕጊ ዝኾነ ይኹን ወገን ናይ ካሊእ መሬት ወይ ባሕሪ ንምምንዛዕ ዘካይዶ ክልሲ ሓሳቦም ግብራውን ፈተነታት ተግባራት ኣወራር ላዕላውነት እዩ ዝምድቦም። እቲ ናይ ኢትዮጵያ ናይ ሰማያዊ ቁጠባ መርሓን ካሊእ እልቢ ዘይብሉ መግለጽታትን ድማ ነዚ ኣበሃህላት ዝገልጽ እዩ። ካልኣይ ሙስሊ ቋንቋ ላዕላውነት እቲ ሰነድ ካብ ዝቐመጦ ካሊእ ግርምቢጥ ኤርትራ ሰራዊት ካብ ላዕላዊ መሬት ኢትዮጵያ ክትስሕብ ዘቕረቦ መፀዋዕታ እዩ። እዚ ጉዳይ ብክልተ መድያት ይዝረአ። ብሓደ ወገን ክሲ በዓል ስልጣን ኢትዮጵያ ነቲ ብኮሚሽን ዶብ ኤርትራን ኢትዮጵያን ዝተውሃበ ናይ መወዳእታን ቀያድን ሕጋዊ ውሳነ ን20 ዓመታት ዝኣክል ኣብ ባይታ ከይትግበር ዓንቂፃቶ ዝነበረት ኢትዮጵያ ምዃና ዘንግዕ ይመስል። በቲ ካሊእ ድማ ጉጅለ ብልጽግና ሃንደበት ነቲ ናይ ዶብን ላዕላውነትን ዛዕባ ንዝተወሰነ ጉዳያት ጥራይ ከድምዕ ይኽእል ብዝበሎ ኣገባብ ምምራፁ ንኤርትራ ክጥቅን ኣብ ዝደልየሉ እዋን ጥራይ ብዛዕባ ላዕላውነት ዶባ
ሰባት ከም ዝግደስ ናብ ኣጀንዳ ገማግም ባሕር ክደፍእ እንከሎ ግን ዕሽሽ ዝብሎ ጉዳይ ምዃኑ ዘነፀር እዮም። እቲ ጥሕሰት ኢትዮጵያ ብስም ሉዓላዊ ምብፃሕ ሉዓላዊ ባሕሪ እትገብሮ ዘላ ጎስጓስ ብመግለፂ ግዝኣታዊ ሓድነት ኤርትራ ንምግሃስ ዝግበር ፈተነ እዩ። ዶባት ጎረቤትካ ናብ ዘተኻኣቱ ከም ዝኽእል ወይ ከም ምእራም ዘድልዮ ጂኦግራፋዊ ሓደጋታት ጌርካ እናቕረብካ ሉዓላውነተይ ቅዱስ ክትብል ኣይትኽእልን። ሳልሳይ ካብ ውሽጣዊ ዘይምርግጋእ ንምዝምባል ዝዓለመ ስልቲ። እቲ ካሊእ መስደመም ነጥቢ ጉጅለ ብልፅግና ዝኽተሎ ዘሎ ናይ ፈላሊኻ ግዛእ ፖለቲካዊ መርሓ ጠንቂ ሕድሕዳዊ ግጭት ኣብ መንጎ ዕጡቓት ሓይልታት ኮይኑ ከም ዘሎ ካብ ዓይኒ ኩሉ ዘይተሓበ ሓቂ እዩ። እቲ ጉጅለ ንኩሎም ጸረ ኤርትራ ምንቅስቓስ ዘካይዱ ወገናት ኣሎ ዝበሃል ደገፍን ምሕብሓብን ከም ዝገብረሎም ድማ ኣብ ኣዲስ ኣበባ ብጋህዲ ዝረአ ዘሎ እዩ። እቲ ሓቂ ከምዚ እናኾነ እቲ ጉጅለ ኤርትራ ንዕጡቓት ጉጅለታት ትድግፈላ ኢሉ ንምኽሳስ ትብዓት ምርካቡ ዘገርም እዩ። እቲ ኣብ መንጎ ዝተፈላለዩ ሓይልታት ይኹን ኣንጻር ፌደራላዊ መንግስቲ ዘጋጥም ዘሎ ግጭታት ብቐንዱ በቲ ንውሽጣዊ ምብትታን ኢትዮጵያ ዓሊሙ ዝሳሰ ዘሎ ኣጀንዳ ናይቲ መንግስቲ ዝተላዓለ እምበር ናይ ካልእ ሓይሊ ደገፍ እውን ዘድልዮ ኣይኮነን። እቲ ዝቐረበ ወቐሳ እምበር ነቲ ህሉው ኩነት ብምኽዋል ናብ ግዳማዊ ጸላእ ንምስጋር ዝተጠቐመሉ ሜላ እዩ። ብልፅግና በዚ ንሕድሕዱ ዝጋጮ ትሕዝቶ ዝሓቆፈ መግለፂ ኣቢሉ ነቲ በዓሉ ዝመቓቐሉ ህዝቢ ኢትዮጵያ ናይ ሓባር ጸላእ ኣለና ሃየን ጠርነፍ ንኽብል ንኤርትራ ከም ጋሃሲት ሉዓላውነት ገይሩ ኣቐሚጥዋ ይርከብ። እንተኾነ መብዛሕትኡ ህዝቢ ኢትዮጵያ ይኹን ማሕበረሰብ ዓለም ንዞባዊ ሰላም ሉዓላውነትን ቀንዲ ሓደጋ ዝኾነ እቲ ናይ ባዕሉ ሕልማዊ ባህጊ ከርዊ ካርታ ቀርኒ ኣፍሪካ ደጊሙ ክስእል ዝፅዕት ዘሎ ናይ ብልፅግና ጉጅለ ምዃኑ ናብ መረዳእታ ገጹ ሰጊሙሎ። ራብዓይ ምስ ዕርገት ምትፍናን ኣብቲ ደብዳቤ ኢትዮጵያ ምስ ኤርትራ ጽቡቕ ድሌት ምርኩስ ዝገበረ ዘተ ክትገብር ድልውቲ እያ። እንተኾነ ግን እዚ ክግበር እንተኮይኑ ኤርትራ ካብቲ ወረራ ሒዛቶ ዘላ መሬት ክትለቅቕ ኣለዋ ክብል ምጉድር ጠለብ የቕርብ። እዚ ኣበሃላ እዚ ብቐንዱ ነቲ ኣብ መጻኢ ክፍጠር ዝኽእል ዝኾነ ዓይነት ግርጭት ቅድመ ኩነት ንምቕማጥ ዝዓለመ እዩ። ኤርትራ ነቲ ብመንግስቲ ብልፅግና ተላዒሉ ዘሎ ስግኣት ንምክልኻልን ህላዋ ንምውሓስ ዶባታ ናይ ምሕላው ሙሉእ መሰል ኣለዋ። ነዚ ድማ ኣህጉራዊ ሕጊ ብምኽባር ተተግብረላ። ነዚ ድማ እቲ ጉጅለ ጎቦጣ ኢሉ ብምስያም ነቲ ናይ ባዕሉ ናይ ወራር ኣንደበት ሕጋዊ መምኽኔታ ክፈጥረሉ ዝፍትን ዘሎ። ኣብዚ መዳይ እዚ ክውንነት እትወሰን ረቑሕ ክስካብ ዝኾነ ህላዊ ኤርትራ ገዛእ መሬታ ብምጽናዕ ዝውሓስ ምዃኑ ኩሉ ዝፈልጥዎ ሓቂ እዩ። ብሓፈሻ ግን እቲ ተገላባጢ ገጻት ዘለዎ ደብዳቤ መንግስቲ ብልፅግና ካብ ሕውነት ናብ ክስና እንከራረወ ንሓቂ ክቕልብ ዝፍትን ድፍድፍ ሓሶስ ዝመልአ መንሹር ካብ ምዃኑ ላዕሊ ክወሃቦ ዝኽእል ስያሜ የለን። ብወገን ኤርትራ ነዚ ልቕልቕ መቓብር ዝኾነ ህውቱት ደብዳቤ ዝውሃብ መልሲ ሓደን እዩ። ንኹናት ዝኸውን ሸውሃት የብልናን። ዶባትን ሉዓላውነትን ኤርትራ ከዓ ኣብ ዝኾነ ይኹኑ እዋን ዝቕረብ ስለ ዘይኮነ ዓዱ ዓል ጥራይ እዩ። እቲ ትማሊ ካብ እዋን ጸልማት ኣብ እዋን ጸገምካ እውን ጽላሎትካ ከይተረፈ እዩ ዝጠልመካ። ህዝብን መንግስትን ኤርትራ ግና ኣብቲ ከቢድ እዋን ጸገምና ምሳና ደው ዝበሉ ሓቀኛ መሓዝት እዮም እናበለ ንሕውነታዊ ምድጋፍ ዘማሱ ዝነበረ ስርዓት መዓልታዊ ዘረባ እናቀየረ ንኤርትራ ብዓመፅ ምግሃስ ሉዓላውነትን ዝኸስስ ደብዳቤታት ናብ ዝተፈላለዩ ኣካላት ብምስዳድ ንጠንቂ ናይ ዝድሒሩ ዘጋጠመን ሉዓላውነት ኤርትራ ዘነጻጸረ ዓብዪ ትሕዝቶታት ክቕልውስ ብሓሶስ ተጎበ ዛንታታት ኣብ ምትራኽ እዩ ዝርከብ ዘሎ። ኤርትራ ዝበሃል ዘሎ ጥቕነታት ዘየግድሳ ምዃኑ በቲ ናህናይ ንህብን ዳማህና ድማ ኣይንደልን ዝብል ንጹር መርሓ ብኣግኡ ኣነፂራ እያ። እቲ በዚ ዘይወላወል ንጹር መጎትን ሰረተ እምነትን ዝምራሕ ሰራዊት ኤርትራ ድማ ምስ ኢትዮጵያ ናብ ኩናት ንምእታው ባህጊ ዘለዎ ኣይኮነን። ኩሉ ኸጽንዕን ግን መሰልን ሓላፍነትን ኣለዎ። እትን ሰበስልጣን ብልፅግና ዝርብጾምን ጸቕጢ ዝፈጥረሎምን ዘሎ ጉዳይ ከም ተብትዕውድ መንሽሮም ዝተገለጸ ዘይኮነ ክውንነት ሃገሮም ዘይምቕባል እዩ። ሰበስልጣን ብልፅግና ነቲ ብሰፊሕ ግንባራት ናብ ሉዓላውነት ኤርትራ ነጻጺሮም ዘካይድዎ ዘለዉ ዘይሕጋዊ ተግባራት ብመንገዲ ጽሑፍ ዘቢሎም ንኤርትራ ብምትኹታኽ ወራርን ምግሃስ ሉዓላውነትን ብምኽሳስ ከም ወትሩን ሓቂ ግዳይ ብምግባር ነቲ ህሉው ክውንነት ኣዋሲዮም ካሊእ መቐልበስ ድራማ ሃንዲሶም እዮም ኣዛን ዓለም ከድንቁሩ ዝፍትኑ ዘለዉ። እቲ ሓቂ ግን ወዮ ከምቲ ሓደ ኢትዮጵያዊ ምሁር ዝበሎም ኢትዮጵያ ኩናት ሕድድ ክትኣቱም መንገዲ ምጽራግ እጃ መንበሳ ሓላፍነት ዝስከም ዓብዪ እዩ። ኣብ ዝሓለፈ ዓመታት በትረ ስልጣን ንምጽናዕ ነቲ ኢትዮጵያ ዝተኸሰተ ፖለቲካዊ ምስጋር ጨው እዩ። ቀላስነት ዝተፈጠረ ፖለቲካዊ ቅልውላው ብምዃን ንኢትዮጵያ ብተደጋጋሚ ውሽጣዊ ግጭት ከም ትሽመም ዝገበረ እዩ። ዘስማዑ መደረታትን በተን ዝቆጻጸረን ማዕኸናት ዜና ዝጋዋሕ መርዛም ትሕዝቶን ዘካይዶ ቀጻሊ ፕሮፓጋንዳን ነዘረጋግጽ እዩ። እዚ ሃዋህው እዚ ንህዝባዊ ናዕቢ ዝደፋፍእ ጥራሕ ዘይኮነ ፖለቲካዊ ቅቡልነት ክረክብ ባይታ ጣጢሕ እዩ። እቲ ሓቂ እዚ ስለ ዝኾነ ሕጂ ከም ጲላጦስ ኢዱ ክሓጽብን ተፈተነ ካብ ሓላፍነትን ተሓታትነትን ከምልጥ ከትዋ ይኽእልን እዩ። ብምዃኑ ንኤርትራ ናይ ምጥቃን ክስታት ዝፍይዶ ነገር ኣይክህሉን እዩ።
ሚኒስተር ጉዳያት ወፃኢ ኢትዮጵያ ጌዲዮን ጢሞቴዎስ ምስ ምክትል ጉዳያት ወፃኢ ስዑድ ዓረብ ኢንጂነር ወሊድ ዓብደል ከሪም አልኸሪጅ ኣብ አዲስ ኣበባ ብሰውኒ ኣብ ዝገበሮ ርክብ ክልቲኦም መራሕቲ ኣብ ምሕያል ክልቲኣዊ ዝምድና ዞባዊ ሰላም ርግኣትን ከምኡውን ኣብ ጉዳያት ሓበራዊ ረብሓ ከም ተዘራረቡ ቤት ጽሕፈት ሚኒስተር ጉዳያት ወፃኢ ኢትዮጵያ ኣብ ዘውፅኦ ወግዓዊ መግለፂ ሓቢሩ እቲ ርክብ ኣብ ማእኸላይ ቤት ጽሕፈት ሚኒስተር ጉዳያት ወፃኢ ኢትዮጵያ ኣዲስ ኣበባ ከም ዝተኻየደ ዝገለጸት ሓበሬታ ንክልቲኣዊ ርክብ ኣዲስ ኣበባን ሪያድን ዘድፍዕ ፖለቲካዊ ፀጥታዊ ቁጠባውን ጽላታት ኣብ ዝገበርዎ ምትሕግጋዛት ዝምድንኦም ከመሓይሹ ከም ተመያይጡ ኣስሚሩሉ ክልቲኦም መራሕቲ ኣብ ክልቲኣዊ ረብሓ ርግኣት ዞባ ቀርኒ ኣፍሪካን ሰፊሕ ዞባ ማእኸላይ ምብራቕን ብተወፋይነት ክሰርሑ ምዃኖም ከም ተዘራረቡ እቲ መግለፂ ኣፍሊጡ እዚ ኣብ ኣዲስ ኣበባ ኣብ መንጎ ሚኒስተራት ወፃኢ ጉዳያት ኢትዮጵያን ስዑድያን ዝተኻየደ ርክብ ብድሕርቲ ሚኒስተር ጉዳያት ወፃኢ ስዑድያ ኢንጂነር ወሊድ ዓብደል ከሪም አልኸሪጅ ኣብ ኣስመራ ምስ ፕሬዝደንት ኢሳያስ ኣፈወርቂን ካልኦት ሰበስልጣናትን ዝገበሮ ርክብ ይካየድ ምህላው ስዑድያ ኣብ ዞባ ቀርኒ ኣፍሪካ ትገብሮ ዘላ ጽምዶታት ብዕቱብ ሒዛ ትሰርሓሉ ምህላዋ ዘርኢ ኣብ ልዕሊ ምዃኑ ነቲ ኢትዮጵያ ኣብ ዞባ ቀርኒ ኣፍሪካ ትወስዶ ዘላ ሃዋኺ ተግባራት ንምኹናንን ንምጥንቃቕን ዝግበር ዘሎ ርክብ ምዃኑ ካልኦት ምንጭታት ይሕብሩ ዋላ እኳ ብወገን ስዑድያ ዝኾነ ነዘምልኪቱ ዝወፅእ ሓበሬታ እንተዘይሃለወ ብድሕርቲ ምስ ሕቡራት ኢማራት ዓረብ ፀንሐ ዝምድና ምሽሕኻሩን ኣብ ቀጥታዊ ግጭት ምእታወንን ሕቡራት ኢማራት ዓረብ ኣብ ልዕሊ ዞባ ቀርኒ ኣፍሪካ ትገብሮ ዘላ ናይ ውክልና ኩናት ንምኹናን ብመትከል ትሰርሓሉ ምህላዋ ዝፍለጥ ኮይኑ ብድሕርቲ ብመንገዲ ሮይተርስ ኢትዮጵያ ብኢማራት ዝምወል ማዓስከር ዳዕመል ሰሪዓ ውሽጢ ደባታ ምህላዊ ምቅልዓ ስዑድያ ናብ ኢትዮጵያ ብምጋሽ ነቲ ናይ ኢትዮጵያ ኩናት ሱዳን ትገብሮ ዘላ ናይ ኢደ ዙር ኩናት ኢዳን እግራን ክትእክብ ንቐርኒ ኣፍሪካ ናብ ናይ ውክልና ኩናት ንክትሸሞ ትገብሮ ዘላ ተበግሶታት ንክተውግዶ ተጥንቅቕ ምጽንሓ ዝፍለጥ እዩ ሕጂ ድማ እዚ መገሻ ናይ ምክትል ጉዳያት ወፃኢ ስዑድያ ናብ ኢትዮጵያ ድሕርቲ ምስ ፕሬዝደንት ኢሳያስ ዝገበሮ ርክብ ምዃኑን ናብ መንጎ ኤርትራን ኢትዮጵያን ብመንገዲ ኢትዮጵያ ዝግበር ዘሎ ናይ ኩናት ሃቐነታት ንምክታእ ጥራይ ዘይኮነ መንግስቲ ኢትዮጵያ ንስዑድ ዓረብ ምስ መንግስቲ ኤርትራ ክትዓርቆን ናይ ሽምግልና ቦታ ክትፃወት ዝግበር ምሕፅንታ በቲ ሓደ በቲ ካሊእ ድማ ምስ ሕቡራት ኢማራት ዓረብ ዘለዋ ዝምድና ብምቁራፅ ኣብቲ ዞባ ንዝግበር ዘሎ ሰላምን ርግኣትን ቀይሕ ባሕሪ ዝህውኽ ተበግሶታት ኢትዮጵያ ንምክታእ ዝግበር ዘሎ ምብፃሕ ምዃኑ እዩ ዝንገር ኣልፋ ብኤርትራ ብዝገበሮ ሓድሽ ናይ መኹዓቲ ውፅኢት ንስፍሓት ማዕድን ኮፐር ወርቂ ፖርፊሪ ኣናጉሎ ኣስፊሕዎም ኣልፋ ወይቲ ኩባንያ ካብ መወዳእታ 2025 ክስካዕ መጀመርታ 2026 ኣብ ዝተኻየደ ናይ 1585 ሜትሮ መኹዓቲ መደብ ዝተረኸበ ናይ መጀመርታ ዙር ውፅኢት ምሕባር ይሕጉሶም እዚ ስራሕ እዚ ኣብ ፕሮጀክት ኮፐር ወርቂ ፖርፊሪ ኣናጉሎ እዩ ተኻይዱ እዚ ፕሮጀክት እዚ ኣብቲ እቲ ኩባንያ 100 ሚእታዊ ዝውንኖን 514 ትርኢት ኪሎ ሜትር ስፍሓት ዘለዎን ኣብ ኤርትራ ዝርከብ ፕሮጀክት ከርከሻ ውሽጢ ዝርከብ እዩ እቲ ኣናጉሎ ዝርከብ ናይ ኮፐርን ወርቅን ማዕድን ብጋንታ ኣልፋ ካብ ገጽ መሬት ብዝተወሰደ ሳምፕላትን ምስራሕ ካርታን ሲዑ ድማ ብዝተገበረ ናይ መኹዓቲ ስራሕ ዝተረኸበ እዩ እዚ ቦታ እዚ ካብቲ ናይ ኩባንያ ብሉፅን ላዕለዋይ ፅሬት ዘለዎ ወርቂ ዝርከበሉ ፕሮጀክት ኣብሩና ንደቡብ ገዕ 7 ኪሎ ሜትር ርሒቑ ይርከብ እዚኦም ክልተ ፕሮጀክታት ካብቶም ብጋንታ ኣልፋ ፍቓድ ዕደና ከርከሻ ዝተረኸቡ ሰለስተ ዓበይቲ ረኽበታት እቶም ክልተዮም ብመሰረት እቲ ዝወፀ ተወሳኺ ሓበሬታ እቲ ዝተረኸበ ውፅኢት መኹዓቲ ኣብ 120 ሜትሮ ዝዝርጋሕ ትሕዝቶ ማዕድን ኮይኑ ብገምጋም 0.30 ሚእታዊት ኮፐር ከምኡ ድማ 0.47 ቶን ወርቂ ዝሓዘ እዩ መደረ ሚኒስተር ጉዳያት ወፃኢ ዑስማን ሳልሕ ኣብ ላዕለዋይ ደረጃ ክፍለ ግዜ መበል 91 ኣኼባ ባይቶ ሰብኣዊ መሰላት ክቡር ፕሬዝደንት ክቡራት ሰበስልጣን ዝኸበርኩም ልኡኻት ኣብ መኽፈቲ መበል 91 ክፍለ ግዜ እዚ ባይቶ እዚ ቃል ንምስማዕ ምርካበይ ዓብዪ ክብሪ ይስማዓኒ ካብቲ ዝሓለፈ ኣብዚ ባይቶ ዝስማዕኽዎ መደረ እንድሓር ዓለማዊ ኩነታት ኣብ ትሕቲ ዘይተኣደነ ለውጥታት ይሓልፍ ኣሎ እቲ ብዙሕነታዊ ስርዓት ቀደም እውን ብድሆታት ዘጋጥሞ ዝነበረ እኳ እንተኾነ ሕጂ ግን ኣብ ትሕቲ ዘይተረኣየ ፀቕጢ ይርከብ ከም ዘሎ ክንግንዘብ ይግበአና ላዕላውነትን ግዝኣታዊ ስምረትን ሃገራት ኣብ ዝጠሓሰሉ ከምኡ እውን ምፍራሕ ወይ ሓይሊ ምጥቃም ዝኽልክል ዓንቀጻት ብግልፂ ብዝጥሕስ መንገዲ ውግኣት ይካይዱ ኣለዎ ማሕበረሰብ ዓለም ነቲ ኣብ ቻርተር ሕቡራት ሃገራት ዝተፈረ ሓበራዊ ቃል ኪዳን ዕላማታትን መትከላትን ኣብ ምትግባር ክወድቕ ፀኒሕሎም ውድብ ሕቡራት ሃገራት ብሓፈሻ ነቲ ዝተሃወ መዝነት ብምሉእነት ይዕውቶ የለን እዚ ሓቂ እዚ ምስቲ ሕጂ ዘጋጥሞ ዘሎ ሕፅረት ፋይናንሳዊ ዋሕዚ ጥራይ ዝተኣሳሰረ ኣይኮነን የግዳስ ነቲ ኣብ ከይዲ ግዜ ኣሰራርሓት ስርዓት ክቐርጾ ፀንሐ መዋቕራውን ፖለቲካውን ምንቅስቓሳት ብትሪ ክንፍትሾ ይድርኸና ክቡር ፕሬዝደንት
ባይቶ ሰዋ መሰላት ብፍላይ ኩላው ኣኽብሮት ዓቕባ ኩሎም ሰዋ መሰላትን መሰረታዊ ናጽነታትን ንምስፋሕ ፍሉይን ዓብይን ሓላፍነት ይስከም ዳእምበር እዚ ባይቶ ዝነዚ ሓላፍነት እዚ ብዘይተሓባበል መንገዲ ከተግብሮ ከም ዘይጸንሐ ብቐንዕና ክእመን ይግባእ። ሓደ ግዜ ስርሕነቶም ክሕልዎም ዝተመስረተሎም ኩላዊ መትከላት ኣብ ክንዲ ምግልጋል ንጸቢብ ፖለቲካዊ ረብሓታት ንምግልጋል ክውዕል ጸኒሑ እዚ ኣንፈት እዚ ክቕየር ኣለዎ። እቲ ኣብ መንጎ ሃገራት ዘሎ ናማሳነ ዝኸይድ ዘሎ ምትእምማንን ንብዙሕነታዊ ምትሕብባር ዘሎ ተወፋይነት ምድኻመን ንምሕዋያ ጸጋሚ ክኸውን እዩ። በቲ ካልእ ሸነኽ ግን ሃገራት ነቲ ንህይወትን ናብራን ህዝብታተን ብቐጥታ ጸሉ ጉዳያት ንምፍታሕ ናይ ሓቂ ድሌት ኣለወን። ፕሬዚደንት ኢሳያስ ኣፈወርቂ ኣብ ቀረባ ግዜ ኣብ ዝሃቦ ሃገራዊ ቃለ መጠይቕ ኩላዊ ትምኒት ህዝብታት ዓለም ንጹር እዩ፣ ብሰላምን ክብርን ምንባር ካብ ጻዕሮም ብፍትሓዊ መንገዲ ምጥቃም ከምኡ ንሕድሕዶም ብምትሕጋዝን ብምድጋፍን ደው ምባል ኢሉ ነይሩ። እዚ ትምኒት እዚ ንሓበራዊ ስራሕና ክመርሕ ይግባእ። ከም ዝበለ ሓበራዊ ተወፋይነት እንተዘይሃልዩ ሰብኣዊ መሰላት ኩሎም ህዝብታት ነድንፍዕ ወይ ንሕሎ ኣለና ክንብል ኣይንኽእልን። ህልውና ኤርትራ በዓላ ኣብቲ ህዝባ መጻኢ ዕድሉ ባዕሉ ክውስን ካብ ናይ ደገ ምትእትታው ነጻ ክኸውን ከምኡውን ማሕበራዊ ፍትሒ ዝሰፈነ ሃገር ንምህናጽ ሓላፍነት ሃገር ናይ ምስካን ባህጊ ዝሰረተ እዩ። ህዝቢ ኤርትራ ዝደረጃ እዚ ንምብጻሕ ዝኸፈሎ መስዋዕቲ ዓሚቕን ቀጻልን እዩ። እዚ ድማ ካብ እዋን ናጽነት ጀሚሩ ኣብ ቅድሚ ብድሆታት ንዘለና ተጸዋርነትን ቆራጽነትን ምንጪ ድርኺት ኮይኑ ይቕጽል ኣሎ። ክቡር ፕሬዚደንት ራእይ ኤርትራ ንጹር እዩ። መሰረታዊ መሰላትን ናጽነታትን ንመሰል ልምዓት ሓዊሱ ዝሰፈነላ ዝተሓለወላን ዝተኸበረላን ብርእሳ ትተኣማመን ብልጽግቲ ሃገር ኣብ ምህናጽ ጽኑዕ ተወፋይነት ኣለና። ከም መደምደምታ ኤርትራ ምስ ባይቶን እዚ ኣባላቱን ብመንፈስ ሓበራዊ ኣኽብሮትን ሉዓላውነትን ልምዓትን ነዊሕ ጸንሐ ናይ ሓቂ ሽርክነት ንምስራት ሃናጽ ዝምድና ንምክያድ ዘለዋ ጽኑዕ እምነት ተረጋግጽ። ኣብዚ ስራሕ እዚ ባይቶ ብቕንዕና ክንሳተፍ ኣህጉራዊ ምትሕብባር ንምስፋሕን ነቶም ሓበራዊ ዕላማታት ሰላምን ፍትሕን ተፈጥራዊ ክብሪ ኩሎም ደቂ ሰባት ንምዕዋት ብሓባር ክንሰርሕ ድልዋት ኢና። ጀነራል ጻድቃን ገብረትንሳኤ መራሕቲ ኤርትራን ትግራይን ሓበራዊ ውጥን የውፅኡ ከም ዘለዎ ገሊጹ። ጀነራል ጻድቃን ገብረትንሳኤ ትማል ምሸት ኣብ ኤምኤን ፕላስ ኣብ ዘካየዶ ቃለ መሕተት ብዛዕባ ኤርትራን ትግራይን ሰፊሕ መግለፂ ዝሃበ ኮይኑ ትግራይ ኣፍ ደገ ኩናት ድያ ዘላ ንዝብል ሕቶ እወ ትግራይ ኣፍ ደገ ኩናት እያ ዘላ ዝበለ ኮይኑ ጽምዶ ኤርትራን ትግራይን ኣብ ዝለዓለ ደረጃ በፂሑ ወታደራት ኤርትራን ትግራይን ኣብ ሓደ ኣኼባ ዝገብርሉ ብሓደ ኦሪንቴሽን ዝወስድሉ ውጥን ዘውፅሉ ኩነታት ተፈጢሩሉ ኢሉ። ትካል ስልያ እስራኤል ኢትዮጵያ ኣብ ልዕሊ ኤርትራ ኩናት እንተደኣ ከፊታ ዘይተጸበየቶ ሓደገኛ ግብረ መልሲ ክመጽእ ከም ዝኽእል ንስርዓት ብልጽግናን መርበብ ሃገራዊ ድሕነት ናይቲ ሃገር መጠንቀቕታ ከም ዝሃበ መራኸብታት ናይ ሃገራት ዓረብ ከምኡውን ምስ ስርዓት ብልጽግና ቅርበት ዘለዎ መራኸብታት ጸብጻባት ሒዞም ክወፁ ንከታተል ንዕዘብን ኣለና። ኣብ ሓደ ኣጋጣሚ መርበብ ስልያ እስራኤል ኤርትራ ልዕልቲ ስርዓት ብልጽግና ዝግምታ ወታደራዊ ሓይልን ዕጥቅን ኣጽዋራትን ከም ዘለዋ ንወደብ ዓሰብ ዝግበር ምንቅስቓስ ነቲ ስርዓት ብልጽግና ኣለኒ ኢሉ ዝተኣማመነሉ ቴክኖሎጂ ድሮናት ኤርትራ ጸረ ድሮን ጃመራት ከም ዘለዋ ኣብ ሓደ እዋን ጠንቂቕዎ ነይሩ። ሕጂ ኸ እዚ መርበብ ስልያ ናይ እስራኤል ስርዓት ብልጽግና ናብ ኤርትራ ጌጋ ቅማረታት ገይሩ ኩናት እንተደኣ ከፊቱ ካብ ኤርትራ ሓያል ግብረ መልሲ ክመጽእ ከም ዝኽእልን ኤርትራ ከምቲ ኢትዮጵያ ትግምቶ ዘይኮነስ ምዕቡል ዝኾነ ወታደራዊ ኣጽዋራት ኣብ ኢዳ ይርከብ ከም ዘሎ ንብልጽግና ንመርበብ ስልያ እታ ሃገርን ብኸምዚ ዓይነት መንገዲ ከም ዘጠንቅቐየን ጸብጻባት እናሰርሓ ዘርከባ ዘለዋ። ሰፊሕ ህዝባዊ ወፍሪ ዕቀባ ሓመድን ማይን ተቐማጦ ምምሕዳር ከባቢ ተበልድያ ንኡስ ዞባ ጎልጅ ሰፊሕ ህዝባዊ ወፍሪ ዕቀባ ሓመድን ማይን የካይዱ ኣለዉ። ኣመሓዳር ናይቲ ምምሕዳር ከባቢ ኣቶ ኣሕመድ ስሌማን ዕላማ ናይቲ ወፍሪ ንከባቢ ንምሕዳስን ሃብቲ ደን ንምምላስን ምዃኑ ገሊጹ። እቲ ወፍሪ ነቲ ናብቲ ምምሕዳር ከባቢ ዝወስድ ናይ መሬት ጽርግያ ምጽጋን እውን ከም ዘጠቓልል ሓቢሮም። ወኪል መደብ ዕቀባ ሓመድን ማይን ኣብ ንኡስ ዞባ ጎልጅ ኣቶ ተክለማርያም ክብረ ኣብ ወገኑ እቲ መደብ 300 ሄክታር መሬት መጓሰን ምሕዳስን ንዝመጽእ እዋን ክረምቲ ዝኸውን ጉድጓዳት እኽሊ ንምድላውን ዝዓለመ ምዃኑ ገሊጹ። ኣብ ከተማ ሂውስተን ቴክሳስ ኣብ ዝቐረበ እዋን ብሓላፊ ኤምባሲ ኤርትራ ኣብ ሕቡራት መንግስታት ኣሜሪካ ኣቶ ብርሃነ ገብረ ህይወትን ሓላፊት ህዝባውን ማሕበረሰባውን ጉዳያት እቲ ኤምባሲ ወይዘሪት ሃዳት ከለታን ዝተመርሐ ኣገዳሲ ህዝባዊ ሰሚናር እንጊዳ። እቲ ሰሚናር ኣቶ ብርሃነ ንኤርትራን ዞባ ቀርኒ ኣፍሪካን ዘሎ ናይ ዕቤትን ልምዓትን ዓቕሚ ብምሕባር ተስፋ ዘንጸባርቕ ቃል መደረ ኣቕሪቡ። እቲ መደብ ተሳተፍቲ ሓሳባትን ርእቶታትን ብምልዋጥ ኣብ ሓበራዊ ዓቕሞም ዘለዎም እምነትን ተስፋን ብዘደልል ፍረ ዘለዎ ዘተ ተዛዚሙ።
ተቋም ሓይልታት RSF ኣብ ዶብ ጫድ ምስ ሰራዊት ጫድ ከፊቶም ዝርከቡ ዘለዉ ሓደገኛ መልክዕ ብምሓዝ ቀፂሉ ይርከበሎ ተቋም ሓይልታት RSF ትማል ብድሮናትን ከበድቲ ብረታትን ንማዓስከራት ሰራዊት ናይ ጫድ ድብደባት ብምክያድ ኣብ ልዕሊ ሰራዊትን ማዓስከራትን ከቢድ ዕንወት ከም ዘውረዱ መራኸብታት ናይ ሃገራት ዓረብ ጸብጻባት ሒዘን ወፅን ይርከባ ኣለዋ መንግስቲ ጫድ ተቋም ሓይልታት RSF ወሲዶም ዝርከቡ ዘለዉ ከምዚ ዓይነት ሓደገኛ ውሳነታት ብምኹናን ኣብ ልዕሊ ዞም ተቋም ሓይልታት ደምሳስ ዝበሎ ስጉምቲ ክወስድ ምዃኑ ወጋዓዊ መግለጽታት ኣውፂኡ ይርከበሎ ትማል ንማሕበራዊ መራኸብታት ይዕልቕልቕዎ ዝነበረ ጉዳይ ግብፅን ኢትዮጵያ ጉዳይ ግድብ ህዳሴ ክትስማዕማዕን ክትረዳዳእን ተዳኺላ ባሕርን ኣፍ ደገ ባሕርን ክትህባያ ወይ ከዓ ከተውሕሰላያ ዝብል ብሓንቲ መርበብ ሓበሬታ ናይ ሕቡራት ኢማራት ዓረብ ዝተዘርግሐ ኮራኹርን ኣኽላባትን ናይ ስርዓት ብልጽግና ሎቢስትን ጋዜጠኛታት ናይ ምዕራባዊ ዓለም ብሰፊሕ ከጋውሕዎ ተኸታቲልና ነርና መርበብ ሓበሬታ ኣህራም ኦንላይን ነቲ ብስርዓት ብልጽግና ናይ ሕቡራት ኢማራት ዓረብ መራኸቢ ዝተዘርግሐ ከምዚ ዓይነት ዜናታት ውፁእ ሓሶታት ብምባል ነፂጋቶ ትርከበላ ኣህራም ኦንላይን ሓንቲ ካብተን ዓበይቲ መርበባት ሓበሬታ ናይ ግብፂ ክትከውን ከላ ምስ መንግስቲ ናይቲ ሃገር ቀጥታዊ ርክባት ዘለዋ እያ መንግስቲ ግብፂ ኣብ ከምዚ ዓይነት ነገራት ከምዘይኣቱ ምስ ኢትዮጵያ ከምኡ ዓይነት ዝርርባት ከምዘይተፀመደ ብሕፅር ዝበለ መንገዲ ነቲ ዝዝርጋሕ ዘሎ ዜናን ሓበሬታን ውፁእ ሓሶትን ፀለምን ፕሮፓጋንዳን ምዃን እያ ዜናታት ኣፀብፂባ ትርከብ ዘላ እዚ ናይ ስርዓት ብልጽግና ኮራኹሩን ኣኽላባትን ሰበስልጣን ናይቲ ሃገር መራኸብታት ናይቲ ሃገር እዚ ሓሶታት 24 ሰዓት ከየቁፀረ ብኸምዚ ዓይነት መንገዲ ፈሽላቶም ትርከበላ ኣብዚ ዝሓለፉ መዓልታት ኣብ ከተማ ሃዋሳ ዝተኻየደ ፕሮፓጋንዳ ተኸታቲልና ነርና ላዕለዎት ወታደራውያን ኣዘዝቲ ናይ ስርዓት ብልጽግና ነፍሲ ወከፎም መደረ ሰሚዖም ነይሮም ኣብቲ ዘስምዕዎ መደረታት ኢትዮጵያ ሓያልያ ጎረባብቲ ሃገራት ንኢትዮጵያ ክትንክፋ የብለንን ሓይሊ ናይ ኢትዮጵያ ኣብዚ ሕጂ እዋን ብደረጃ ዓለም ምስቶም ቀዳሞት እዩ ዝስራዕ እንዳተባሃለ እዩ እቲ ፕሮፓጋንዳ ዘንዛሕ ነይሩ ምስ 4 ኪሎን ምስ ዕሸል መራሒ ኢትዮጵያን ቅርበት ዘለዎም ወገናት ብምሉእ እቲ ዝቐረበ መደረታት ኣብይ ኣሕመድ ባዕሉ ጽሒፉ ንወታደራውያን ኣዘዝቲ ከም ዝሃቦም ወታደራውያን ኣዘዝቲ ነቲ ጽሑፍ ተቐቢሎም መደረታት ከም ዘስምዑ ሓበሬታ ወፂኡ ዝርከብ ዘሎ